ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ነዚ ዛንታ ላይክ ብምግባር ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም ሰናይ ምክትታል። እዚ ፍጻመ ቅድሚ ገለ ዓመታት ኣቢሉ ይኸውን እዩ። ጸሓይ ድምቀታ ክተርኢ ትጋደል ዝነበረት ትመስል። ኣብ መዓስከር ህንጻጽ እዩ። ካብታ ብኣርባዕተ መኣዝና ዚንጎ ዝኸበባ ዝነብረላ ዝነበርኩ ገዛ ሙቐት ስለ ዝበርትዐኒ ውጽእ ኢለ ኣብ ሓንቲ ጽላል ዘለዋ እንዳ ሻሂ ብርከይ ሰበርኩ። ገለ ሰዓታት ምስ ሓለፈ ድምቀት ጸሓይ ሃሲሱ ብመቐረት ዘለዎ ንፋስ ተተኪኡ ኣብ ከምዚ ኣጋጣሚ እንከለኹ እያ ሓንቲ ቸኮሌት ሕብሪ ትውንን ሰቋር ኣፍንጫ ሄዋን ፊተይ ኮፍ ዝበለት። ምድናቕ ፍጹም ገበን ኣይኮነን። ኣድኒቐያ ውሽጣ ከም ደጊኣ ዶ ትኸውን ኣብ ዝብል ናይ ሓሳብ መሳልል ጥሒለ። ግን ክድምድም ኣይከኣልኩን። ምኽንያቱ ቀሪብካ እምበር ርሒቕካ ዝፍለጥ ነገር የለን። ሓደ እዋን መጽሓፍ ኣብ ዘንብበሉ ዝነበርኩ ግዘ ኩራ ዘጽብቐላ ምልክዕቲ ሄዋን የላን እትብል ጽሕፍቲ ኣንቢበ ነይረ። ነታ ፊተይ ኮፍ ኢላ ዝነበረት ሄዋን ምስ ረኣኹ ብልክዕ ኩራ ዘጽብቐላ ጽብቕቲ ሄዋን ከም ዘየላ ኣረጋጊጸ። የዒንተይ ካብ ገጻ ከይኣለኽወን እንተለኹ ሕሳባ ከፊላ ቅልጣፈ ሓዊሳ ተዓዘረት። ድሕሪ ሓደ ሰሙን ይኸውን እዩ። እታ መዓልቲ ቀዳም ምንባራ ይዝከረኒ እዩ። ካብቲ መዓስከር ውጽእ ኢልካ ዝርከብ ገዛውቲ ኸይድና ቡቅልቲ በሊዕና ሓደ ኢልና ስዋ ምስታይ ተተሓዝናዮ። ካብቲ ገዛ ወጺእና እናኸድና እየ ነታ ቸኮሌት ከለራ ሄዋን ዳግማይ በይና ዝረኸብክዋ። ኣጋጣምታት ኣይድገሙን እዮም ዝብል ጭርሖ ዝኣምነሉ ኣዳሜ ስዋ ንእሽተን ድፍረት ወሲኹኒ እዩ ይመስለኒ። ድፍረት ሓዋዊሰ ተላልየያ። ሞባይል ተለዋዊጥና ድማ ተፈላሊና። መሬት ጸላም ዓሲልዎ። ድምቀት ወርሒ ምስ ከዋኽብቲ ተዓጂቦም ግን ነታ ዝነበረት ጸላም ኣንበርኪኾማ እዮም። ልበይ ዘይንቡር ህርመት ክትሃርም እንዳተፈለጠኒ ሞባይለይ ኣውጺኤ ደወልኩ። ሃይ ኣርያም፣ ከመይ ኣምሺኺ? በቲ ቅጥን ዝበለ ድምጻ፣ ኣምላኽ ይመስገን፣ ከመይ ትኸውን ሓወይ? ኣነ እውን ሰላም ኣለኹ ክብል መለስኩላ። ዓንተወይ ናምበርኪ ሂብክኒ ነይርኪ። ዘረባይ ከይወዳእኹ ኮሊፋ፣ እወ ዘኪረካ፣ ስደት ዝብል ኣርእስቲ ከፊትና ብዙሕ ኣዕሊልና። ኣብ መንጎ ዕላልና፣ ኣሩዬ፣ ሓንቲ ሕቶ ዶ ክሓተኪ? ጸገም የለን፣ ክትሓተኒ ትኽእል ኢኻ ብምባል መለሰት። ክልተ መዓልቲ በይንኺ ርእየኪ፣ ተወሳኺ ዘለኽዮ ሕሞት ዘጨነቐኪ ኮይኑ ተሰሚዑኒ። ነዚ ሕቶ ምስ ኣቕረብኩላ ሃንደበት፣ ሕጂ ቻው፣ ጽባሕ ኣብታ መጀመርታ መዓልቲ ርእየኪ ዝበልካኒ ናይ ምሸት ንራኸብ፣ ቻው ኢላ ሞባይላ ዓጸወት። ኣሩ ሓፍተይ፣ እንታይ ዘጭንቐኪ ነገር ኣሎ ድዩ? ኢለያ ምስ ተራኸብና። ዘጨንቕ ዶ ከይሰኣን? ሓደ ኣዝዩ ዘጨንቐኒ ጉዳይ ኣሎ። ንሱ ድማ ንብዓታ ወረር እንዳበለት ስግረ ዶብ ክወጽእ እንከለኹ ዓመጽ ኣጋጢሙኒ። በዚ ጉዳይ ነዊሕ እዋን እየ ኣብ ገዛይ ተዓጽየ ነቢዐ። ኣብ ከባቢየ ዘካፍሎ ይኹን ዘማኽሮ ሰብ የብለይን። ትፈልጥ፣ ዋላ ምፍጣረየ ጸሊኤዮ ዘለኹ። ስንባደ ሓዊሰ ኣባይኪ ዝሓፍተይ ኢለ ከጸናንዓ ፈተንኩ። ስምዒታታ ተረዲኤ ካብቲ ሕሞት ኣውጺኤ ናብ ካሊእ ክፋል ናይ ዕላል ኣስገርክዋ። ነቲ ዝሓለፈ ዛንታ ክቐብር እውን ቃል ኣተኹላ። ኣብ ዝተፈላለየ ቦታታት እናወሰድኩ ኩሉ ነገራታ እናሓለኹ ክሳብ ከም ብሓድሽ ዝተፈጠረት ኮይኑ ክስምዓ ገይረያ። ሕሉፋ እውን ኣብ ዝተዃዓተ ጉድጓድ ተቐበረ። ፍቕሪ ቃላት ኣይኮነን፣ ዘይሕሱ ስምዒት እዩ። ቃላት ግን ታራ ኣለዎ። ምኽንያቱ ጥዑም ክሰምዕ ዝጸልእ ፍጡር የለን። ፍቕሪ ኣምሳል ጸሓይ እዩ። ፍቕሪ ፍጹም ሓቂ እዩ። ምስ ኣርያመይ ቅድሚ ብልሳን ምዝርራብና ብቋንቋ ስምዒት ተረዳዲእና ፍቕራዊ ጉዕዞ ጀሚርና። ፍቕሪ ቋንቋ እዩ፣ ትርጉሙ ድማ መስዋእቲ እዩ። ፍቕሪ ተቐባሊ እንተረኺቡ ኣስተሪሑ ዝድቅስ ጋሻ ስምዒት እዩ። ፍቕሪ ብኽልተ ዝምእዘን፣ ልቡ ግን ሓንቲ እያ። ምስ ተፋቐርና ካብቲ መዓስከር ውጽእ ኢልካ ዝርከብ ገዛውቲ ኸድና፣ ገዛ ተኻሪና፣ ብሓደ ምንባር ጀሚርና። ፍቕሪ ዘለዎ ናብራ መቐረት ኣለዎ። ብጥምረት ብህርመት ክንነብር ካብ እንጅምር ኣዋርሕ ኣቑጺርና ኔርና። ኣብ ከምዚ ጉዕዞ ከለና እዩ ሃንደበት ባህረይ ዝቕይር ማዕበል የማን ጸገም ዘበለኒ። ንዓኣ ገዲፈ ምስ ዝተፈላለያ ሄዋናት ክወጽእ ክሓድር ጀሚረ። ፍቕሪ ቀዳምነት ዝጠልቦ ነገር እንተሎ ግዜ እዩ። ነዚ እንዳፈለጥኩ ግዘ ክኸልኣ ፍጹም ገበን እዩ ነይሩ። ክበልየሉ እዩ። እዚ ኩሉ ካብ ጭንቀት ኣገላጊሉኒ። ክገድፎ ጽቡቕ ኣይኮነን ኢላ ንኹሉ ሪኣ ከም ዘይረኣየት ስቕታ ተነግስ ነበረት። ከምቲ ደራፋይ ዝበሎ፣ "ዝስቕታኺ ምሒር ተዋሕሊሉ፣ ከይስውረለይ ዘይትምለስሉ። ስቕታኻ ዘይርድኦ ሰብ ጠቕሊልካ ከም እትርሕቆ ይዝንግዕ እዩ።" ኣነ ድማ ዘንጊዐ ነብሰይ ክመልኽ ኣይከኣልኩን። ንኣርያመይ ሕማቕ ተግባረይ ሰዊርዋ። በደላተይ ምስ በዝሐ ሃንደበት ከይደ ዘይብሉ ገዲፋትኒ ናብ ኣዲስ ኣበባ ተዓዘረት። ምስ ረፈደ እዮም ጌጋታተይ ደሚቖም ተራእዮምኒ። ድሕሪ ነዊሕ ደወል ተቐቢላትኒ። ኣዲስ ኣበባ ከም ዘላ ሓቢራትኒ። ይቕሬታ ሓቲተያ፣ ይቕረ ይኹንካ ኢላ። ሕጂ ግን ብሕታውነት ናብራ ጀሚረ እየ። ልበይ ክጭክን ዝገበርካ ንስኻ ኢኻ። ልክዕ ከም ዓለም ኢኻ ንዓይ። ድምፀይ ኣትሕት ኣቢለ፣ "ከመይ ማለት ኣርያመይ? ብኸመይ ከምኡ ኢልኪ?" ክብል ሓተትክዋ። "ምሽ ዓለም ሕማቕን ጽቡቕን እያ ትበካ፣ ንስኻ እውን ከምኡ ኢኻ። ጽቡቕ ኣርኢኻ ሕማቕ ኣስዒብካለይ። ሓንቲ ደርፊ ክጋብዘካ" ብምባል እታ ብ2016 ብቶማስ ዝተገጠመትን ዝተዘየመትን ዓለም ኢኻ ንዓይ ዘርእስታ ብድምፃዊት ዳናይት ዮሃንስ ዝተደረፈት ጋቢዛ ተፋነወትኒ። ክሳብ ሎሚ ኣብ ቆፎ ዝኽሪ ምስታ ዜማ ኣለኹ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ከም ዝተምሃርኩምሉን ከም ዝፈተኹሞን ኣይጠራጠርን። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ናብ ኩሉ ሰብ ንኽበጽሕ ግበርዎ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ።